سلام فاميلي. سلام كتلو تنتي مسوخ أني blessed Christmas حليفكم كتكونوا مني تيو وين ما أنت ممتيك أني نشتي ذر والله تني سخاء زخونة تات ديس أغاثة قاتي مدولو مالتيو تأثيرهم توسيدهم أنا بزا نفسي أي أمنوني معناتو ኣብ ዓለም ክንደይ ነገር እዩ ዝካየድ ዘሎ ፎልስ ፍላግ ኩሉ ግዜ ዝጥቀሙሉ እዮም ኣብ ዓለም ማለት እዩ ዝኾነ ነገር ወይ ዘፍርሖም ነገር እንተሎ ወይ ኣጀንዳ እንድሕር ኣለዎ ከምዚ ገለ ነገር ዘድልዮም ነገር እንተሎ ይፈላሰፉ እዮም ከምዚ ጌርና ንተሰብስኒ ሓንጎሉ ንስረቆ ኢሎም ተስዮም ብዙሕ ነገር እዩ ዝካየድ ስፔሻሊ ብኣሜሪካ على ነገር ከዓኒ ንኣብን ኢሳያስን ኣሜሪካ ንሳዕ ተኩርሖም ንሳዕ ዝግበሩ እዚ ዘዋፅኩም ኢላ ክንደይ ምስጢራት ትነግሮም እንድሕር ትፈልጡ ኮይንኩም ከዓኒ ኣበይ ንባዕሉ he's an elite he's part of the new world order ቪድዮ ከማን ሰሪሐ ነይረ ናቱ ኣብ ካፕ 27 ኣብ ኢጅፕት ረኺቡ ነይሩ كيفكم كتريقوا تدخلوا أخم حلو في حديث خاني if I'm not mistaken a فيديو سمعوا زبلوني مالتي زوازرتني بعلنا إنا نصرح زلنا عيد تزاريو بتحمي كوز قرم كي ترد أسني تمستيري وزوانيرو مهنياتو يتوازر بحق ساتمين بعلم يمصر هو man made ناتون فيديو لاني هارب ماشين كيرو weather manipulation يقول يوم عالم ملو حجي نسوهاني تعشى مهانو عقيدوه قنت سوي تردون يزحوين يا رسال نسو قنت حكي الزارب نيرو اوكي حجي انا خبدالي زنلوخسي false flag كل جزيد قوموا اليوم حنقول كحصركو خاند حد اليوم حدا نقر قبرو ندحر قويت ندحر فريحهم كوينهم نتسبسي نديس أبانا خياتو وينعدلو خب قس كي فتن امنت كم تس نقبر خافليتو ما بديس أبانا خياتو خوين ولا بتقراي خياتو بزوانا نقر anyway اسسي اجندا نتاتهم امبري اي تأثورن إلي إزام for what نمتاي لي خاسرهم من يمكن زياتهم they're just individuals انتاي خانت لم تايخد سبولو حنقولو ناقو خويهم كوهونو اللهم سلام تاي اليوم وزيهم اليوم تايز قطلو اليوم تايز أصورو اليوم قالوا يس ولا تايز أصورو يا رمسين إحنا سكام سنة تنسي كان حزر اللهم قبنا يوم عندنا إحنا نسلام نجستس اللي تسينا لنا نجستس رح نصرح نكلال لنا حد السب انت عانس نزي يهودا زخنا منقستي فالو قبري نسو نعيد تعملني إلوسي بحيل نحنا بنخطب لي تخلني خا عملخ مسخخوني الكاخد قرفو مسخاك نسرح قد أتصل لا تحمق قايت دلن كالأي نقر كاني كابتن تأثيرات بهذا young lady مالتي this lady has children's I believe قلت تقول له هنزر هو فيديو مالتي أنا بس فالوس له ذيك ورا ما يفضمني هجسي أسفين عن حسبسي زي ما قالنا سيابز عم يحزننا نعي مالتي كم ندحن هنا نجستس لنا تسينا لنا نسلام لنا تسينا لنا إيساس فرقنا ودقولنا ندح تسينا لنا نحنا أنت إيساس يقول أنا قد نخنقبر كنت يقبعنا مثلني إذا مثلا تقول عسي انتي قبورو تتأثر نيرا for example وي بقى حما نقرنا باسي انتينا اسلمت ايود السب نحما تحسب اتحادي يانغستر جب وراستا خاني أنا يري أحد حد جزء
ብዙሕ ሰናይ ነገር ከገብር እየ ዝርዮ ትሕትና ዘሎ ሕያዋይ ንኢሳያስ ሓጊዙ ኢልካ ንሓደ ሰብ ክትፀልኦ ክትፈርዶ እዚ ጌጋ እዩ። ኣነ ንጀስትስ ንሰላም ንፍቕሪ ኢለ ዳየ እምበረይ ብሉ ወይፍ ክትፅምበር ወይ ትቢ ፓርት ኦፍ ኢት ኢለ ዝሓስብ እምበር እንድሕር ንኸፋት ንሓስብ ኮይና እንድሕር ናይ ሰብ ፍሪ ዊል ንወስድ ኮይና እዚ ዳ እሞ እንታይ ጀስትስ ኮይኑ ፅባሕ ንጎ whoever is going to lead the same thing ናይ ኢሳያስ ካብ ኢሳያስ ዝኸፍአ ተኾነስታ ይፈልጥ ኣነ ፈልጦ ይንኽእልን ኢና ወዲ ሰብ ኮኒ በቲ ዝዛረቦ ይኮንካ እንተመዝኖ እንታይ ደኣ በቲ ናቱ ዝገብሮ ነገር ሰናይ ነገር ዶገብር ኣሎ ሰናይ ዘረባ ድዛረባ ኣሎ እንታይ ይሓስብ እንድሕር ንፀላእካ ትፀልእ ኮይንካ ሕማቅ ትምኒ ኮይንካ እሞ ንስኻ ንኣምላኽ ይኮንካ ተገልግል ዘለኻ ንሸይጣን ኢኻ ተገልግል ዘለኻ ፅባሕ ንጎስ መንግስትነት ምስ ሓስካ ዳ እሞ እንታይ ካብ ኢሳያስ ንላዕሊ ክትከውን እኮ ትኽእል ኢኻ ኣነ ፍራንክሊ ይዛረብ ዘለኹ this is reality ናይ ወዲ ሰብ ፍሪ ዊል ክንወስዶ ኣይንኽእልን ኢና ኣነ ምንም ፅልኢ የብለይን ንዞም ደገፍቲ ናይ ኢሳያስ እናታቶም ጉዳይ እዩ ኣነ ፀሎት ጥራሕ ዝገብረሎም ደጋፊ ናይ ኢሳያስ ስለዝኾነ ክፀልኦ ወይ ሕማቕ ምንየሉ ወይ ገለ ዝስኒ እንቲ ኣይዶኖ ከመይ ጌርና ኢና ኩላና ኤርትራውያን ኢና ኩላና ኣሕዋት ኢና ሪጋርድለስ ንሕና ፅቡቅ ሰናይ ነገር ክንገብር ንሕና ፅቡቅ ነገር ክንምነ ንሓና ሪኦም ምተመለሱ መስለኒ ከምዚ ንኸዶ ዘለና ግን ካባና ዓመት እዮም ክሃድሙ በጃኹም ሓደራ ካልኣይ ነገር ከዓ ሓንቲ ኢምፖርታንት መሰጅ ዘላኒ ማለት እዩ ኩነታት ናይ ዓለም ዝካየድ ዘሎ በጃኹም ሓደራ ብለኩም ኣለኹ ተገንዘብዎ ዲጂታል ማኒ ማኒተሪ ሲስተም ሻትዳውን ይክኸውን ጋይዝ ኣብ ዘይኮን ዘረባታት ስኢልና ዝገበረ አዲስ ኣበባ ተኣሰሩ ተፈንጮሩ ካብ ንብል ንውዕል እንታይ እዩ ዝካየድ ዘሎ ኣብ ዓለም ክንርኢ ኣለና ማኒተሪ ሲስተም is failing digital currency እዩ ዝመፅእ ዘሎ CBDC already established ገይሮም ወይ ዓለም ሙሉእ ተቐሪብኩም ዲኹም ገንዘብኩም ኣብ ባንክ ዘሎ ኩሉ ክወስድዎ እዮም ኢንቨስት ግበርዎ ኣብ ክሪፕቶ ከረንሲ ኣብ ጎልድ ኮይን ኣብ ሲልቨር ኮይን ሰለስተ ግዜ ፖስት ገይረ እየ በጃኹም ንኤርትራ ክትኣቱ እንድሕር ትደልዩ ኮይንኩም ገንዘብ ሒዝካ ይዝእቶ ብኣኻትኩም ጥራሕ ኣይኮነት እንታ ሰላም ትመፅእ ብሓይሊ ጎይታ እታ ሰላም ክትመፅእ ሰላም ከዓ ክወርድ ኣብ ዓለም ሙሉእ ኦልሬዲ ፕሮፌሲ ተዋሂቡና እዩ ሊደራት ሓድሽ ሊደር ክኣትዩ ኣብ ኢትዮጵያ ፍርሓት እግዚኣብሄር ዘለዎ ኢሉና እዩ ኣብቲ ቪድዮ ተተይ ኣሎ ከይድኩም ራእይዎ ንቁርብ ግዜ ሰላም ጎይታ ክህበና እዩ ዓለም ሙሉእ ሰላም ክወርድ እዩ ግን are you prepared እንታይ ሒዝኩም ኣብ ክንደይ ሽግር እዩ ዝመፅእ ዘሎ 2024 ጥሜት ዘይበሃል መከራ ዘይበሃል ምናድ ኣብ ኣሜሪካ ዝቕመጥ ሰብ ክንደይ ሽግር ሓጢያት ናይ ኣሜሪካ ስለዘይተወድአ ጎይታ ከዓ ክቐፅዓ እዩ now he's preparing his people በጃኹም ሓደራ life is changing ሓይሊ ናብ ኣምላኽ ይኹን ቃል ኣምላኽ ንስማዓዮ እቲ ፕሮፌስ ንስማዓዮ ክንደይ ለውጢ እዩ ዝመፅእ ዘሎ 2024 ጥሜት ዘይበሃል ጥሜት መንሜድ ፋሚን እዩ ዝኣቱ ዘሎ ምግብታት ወርቂ ክኸውን ኣይክትረኽብዎን ኢኹም ንሓንቲ ባኒ 30-50 ቅርሺ ክብልዋ እዮም ምግቢ ገዚእኹም ማይ ገዚእኹም prepare your house be ready for what is coming ክንደይ ኬኦስ እዩ ዝመፅእ ዘሎ በጃኹም ሓደራ ሕቶት ኣለኩም ከዓ ፊል ፍሪ መፂኹም ወይ መሰጅ ግደፉ ሕቶትኒ እዚኣ ክብል መፂእ ዘለኹም እውን ጎይታ ልብና ይኽፈተልና ጎይታ ምስ ኩሎም ይኹን ሓድሽ ሰላም ዝኾነ ህይወት ንኽህበና ምስ ጎይታ ንቃል ምስ ጎይታ ንቕረብ ኩሉ ብሓይልና ኣይኮነ ብሓይሊ ጎይታ እዩ ዝኸውን ጋይስ give your life to Christ time is short prepare mentally physically spiritually prepare ክንከውን ኣለና መዓት እዩ ዝመፅና ዘሎ 2024 መዓት እዩ ዝመፅእ ዘሎ
أغشتي زي نقولنا أغشتي زي تزاربوس سلمت أخنسخ تزاربي نسق دكتور دخي كم زي كتزاربي يبلسب أنا قال أملخ قويت أزولو بروفيسي إذا نقولكم زولخو الشيخ نقرني تبيني أنا دكتور كنقرن أي تبيني أنا أنت نقالي زي أبير سمعي بتعمل اختخانة وختم يتحلال فالخو إذن زولوخ سمعي أنا قلت بتقولت راح يحجز خلص هزبنا وكسمع يدلني زولو I don't know why كني شكري سمعت زولو guys بيتجاهم حدرة زي بيتهم كلها هنا يخون God bless